ይኣክል፣ ይኣክል፣ ይኣክል ስቓይና። ሰላም ኣሕዋት፣ ሎማዕንቲ ብጣዕሚ መሕዘንን መደንገጽን ዝኾነ ምድላው እየ ሒዘልኩም መጽየ ዘለኹ። ኣሕዋትና ካብ ሊብያ ክሻገሩ ኣብ ባሕሪ ጠሊቖም ኣስከሬኖም ተረኺቡ ኣሎ። ብፍላይ እዞም ሰምሰርቲ ኣብ ሊብያ ዘለኹም ቁሩብ ሕልና ኣይትገብሩን ዓሌቅ ኣላ? መሐንበሲ ደይብሎም ቆልዑ 35 ሰባት ኣብ ማይ ኣሊኩሞም ደርቢኹሞም ሰባትሲ። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ተተመችኩም ሳብስክራይብ እና ላይክ ምግባር ከይትርስዑ። ሰናይ ምክትታል። ኣታ ፈጣሪ ስደቱ ኣኽሎ ጸገም ጸሩ ክኢልዎ ኣሎ። እሞ ሕዚ ናብ መጀመሪ ምድላውና ክወስደኩም ጉዳይ እዞም ስደተኛታት ማለት እዩ። እስኪ ሓቢርና ነስምዓዮም። ባሕሪ ናይ ሊብያን ቱኒዝያን ካብ ዘጋጠመ ዘሕዝን ዜና፣ ኣብ ሊብያ ኣብዚ ሰሙን እዚ ብንጹር ቁጽሮም ዘይተፈልጠ ብዙሓት ኤርትራውያን ዝርከብዋ ጃልባ ከም ዝጠሓለት ይዝረብ ኣሎ። እቲ ዘሕዝን ነገር ብዙሓት ወላ ምስ ደቀን ከይተረፈ ዝተበገሳ ንኣሽቱን ዓበይትን ብሓንሳብ ዘጠቓለለ ኮይኑ፣ ስእልታቱ ናብ ቲክቶክ ሸር ክበሃል ርኢኹሞ ትኾኑ ኢኹም። እቲ ናይ ሊብያ ንጹር ቁጽሩ ክሳብ ሕጂ ኣይተሓበረን ኣሎ። እቲ ናይ ቱኒዝያ ከኣ ኣብቲ ገምገም ባሕሪ ናይ ቱኒዝያ ሸሞንተ ኤርትራውያን ዝርከብዎም፣ ከምኡውን ኢትዮጵያውያን፣ ካልኦት ኣፍሪቃውያን እውን ብርክት ዝበለ ሬሳታት ተረኺቡ ኣሎ ማለት እዩ። መቸም ኣብዚ ሕጂ ግዜ ብፍላይ ካብ ኤርትራን ኢትዮጵያን ብብዝሒ ሰብ መገዲ ሊብያ ደሓን ኣሎ እናበለ ብዙሕ ሰብ ክብገስ ኢኻ እትሪኦ። እቶም ኣብ ቲክቶክ ዓጥልያን ገለ ምስ ኣተኹም ኣቲና ኢልኩም እትዝርግሕዎ እውን እቲ ናትኩም ጽልዋ ኣሎ። እቲ ሰብ ነቲ ዘጋጥም ዘሎ ከምዚ ዓይነት ሞት ብዙሕ ኣይሪኦን ኣሎ። ብዙሓት ዝጠሓሉ ኣለዉ ኣብዚ ዓመት እዚ ጥራይ። ከምኡ እውን ሰለስተ ኣርባዕተ ጃልባ ተበጊሰን ኣበይ ኣለዋ ክሳብ ሕጂ ስድራ ቤተን ደሃይ ዘይረኸቡ፣ ክሳብ ሕጂ ንሓታ ኣለና ዘይተረኸባ እውን ብዙሓት ኣለዋ ማለት እዩ። ነዚ እንዳ ረኣየ እቲ ሰብ ግን ይኣትዉ ኣለዉ እናበለ በቲ ዝዝርጋሕ ዘሎ ጥራይ ብዙሕ ሰብ ናብ ሊብያ ገና ምኻድ ኣየቋርጽን ኣሎ። ብዝተኻእለ መጠን ደጊምኩም ሕሰቡ ክብል። እወ ኣሕዋት፣ ብጣዕሚ ዘሕዝን መደንገጽን መሕዘንን ዝኾነ ነገር ኢና ሰሚዕና። ህዝቢ ኤርትራን ትግራይን ወይ ከዓ ኢትዮጵያን ብሓፈሻ ብምሉእ ስደተኛ ካብ ሊብያ ናብ ካልኦት ናብ ጣልያን ገለ ክሳገር ኣብ ባሕሪ እዩ ዝተርፍ ዘሎ ኣሕዋት። ብጣዕሚ መደንገጺ እዩ። ሕዚ ከዓ ወፂኡ ዘሎ ቪድዮ ከዓ ናብ ገምገም ባሕሪ ቱኒዝያ ኣቢሉ ሓንቲ ዝተበላሸወት ጀልባ ነይራቶም ሒዛቶም ትኸድ ዝነበረት ጀልባ ተበላሸ ኣብ ከባቢ ቱኒዝያ እና ሊብያ ገምገም ባሕሪ ተበላሸ ኣብኡ ማዕበል ኣጋፊዑ ዘውፆም እዮም። እቶም ሸሞንተ ኤርትራውያንን ኢትዮጵያውያንን ዝርከብዎም ኣብኡ ኣስከሬኖም ተረኺቡ ዘሎ ማለት እዩ። ካብዚ ወፃኢ ካሊእ ብጣዕሚ ንፁር ሓበሬታ ዘይተረኸበሎም ድማ ብጣዕሚ ብዙሓት ኣሕዋትና ንስእን ከም ዘለና እዩ። ሕዚ እውን መዓልቲ መዓልቲ ካብቲ ከባቢ ዝወፅ ዘሎ ፀብፃባት ዘመልክቱ ዘለዉ። እስኪ ኣብዚ ብጣዕሚ ልቢ ዝሰብር እቲ ብጣዕሚ ሓደገኛ ዝኾነ ከዓ ሓንቲ ሓፍትና ምስ ኣርባዕተ ርእሳ ጠሊቓ ኣላ። ያው ምስ ሙሉእ ስድራ ቤታ እዩ ዝኸውን ዘሎ ማለት እዩ። እዚ ብጣዕሚ ልብኻ ዝሰብርን ብጣዕሚ ዘሕዝንን እዩ ኣሕዋት። እስኪ ናታ መርዳእ ኣሎ እና ናታ ፎቶ ርኢና ንመለስ። ኣሕዋት፣ ስደት መሪር እዩ። ብቻ ብቓላት ክትገልጾ ከቢድ እንድዩ። እቲ ዝፈልጦ ሰብ ከዓ ብደንቢ ይፈልጦ። እዞም ትርእይዎም ዘለኹም ስድራ ቤት ካብ ብሓንቲ ፀሓይ ኣብ ሓንቲ ቃላይ ብሓደ ግዜ ዝጠለቑ ኣሕዋትና እዮም። ምስ ኣርባዕተ ርእሳ እያ ጠሊቓ ዘላ እዛ ሓፍትና ማለት እዩ። ካሊእ እውን ነዚ ተመሳሳሊ ታሪክ ዘለዎ ብዙሕ ዓይነት ሓደጋታት እናጋጠመ እዩ ዝርከብ እሞ ፕሊስ ኩላትና ብዝኸኣልናዮ መጠን እዞም ድምፂ ተንኾኖም። ነቲ ክሰግር ባሕሪ ክሳገር ክስደድ ተዘጋጅዩ ዘሎ ሕብረተሰብና ንእሽተይ ልቢ ክገብር ተንገብሮ ይብል ኣነ ብወገነይ ማለት እዩ። እስኪ ድሓን ንቐፅል እሞ ብጣዕሚ ልብኻ ዝሰብሩ ቪድዮታት እውን እኒኡ። ያው ኣብ መዳጎን ስደተኛታት ወይ ከዓ ቤት ማእሰርቲ ዝርከቡ ኣሕዋትና እውን ብጣዕሚ ብዙሓት እዮም ዘለዉ። እስኪ ንርኣዮም እሞ። ኣሕዋት ኣይጠዓመና ንነሽነሽ ኣብፅሑሉ እዮም ዝብሉና ዘለዉ እዞም ኣሕዋት። ናብ ነሽነሽ በፂሕዎ ክኸውን ተስፋ ንገብር። ናብ ነሽነሽ ብቻ ዘይኮነ ናብ ኩሉ ሰብ ሚድያ፣ ሚድያ ዝውንኑ ሰባት ናብ ኩሎም ድምፂ ክኾንዎም በዚ ኣጋጣሚ እዚ ተስፋ ንገብር። ሕዚ እውን ኣብ ቤት ማእሰርትታት፣ ኣብ ካልኦት መዳጎንታት፣ ማዕጎርታት ብዙሓት ስደተኛታት እዮም ዘለዉ። ብዙሓት ኣሕዋትና ኣብ ስደት ኣብ ስቓይ ኣለዉ። ካብቲ ባሕሪ ገና ናብቲ ባሕሪ ናብቲ ክሓልፍዎ ድዮም ኣይሓልፍዎን ዘይፈለጡ ባሕሪ ናብኡ ንምብፃሕ እውን ብጣዕሚ ብዙሕ ስቓይን መከራን እዮም ዘሕልፉ ዘለዉ እሞ ድምፂ ምዃን ኣይንረስዕ ክብለኩም ይደሊ። ንቐፅል እስኪ። ንእሽተይ መልእኽቲ ኣላትኒ። እታ መልእኽቲ ከዓ ነዞም ኣብ ሊብያ ዘለዉ ማለት እዩ፣ ኣሕዋትና ነዞም ኣብ ሊብያ ዝርከቡ፣ ዓርቢ፣ I don't know ዕለት ክንደይ ምዃኑ፣ ኣሕዋትና ነይሮም ዝተበገሱ። እቲ ኣበጋግስኦም ሲ በቃ ጠቕላላ ናይ ኣባጊዕ፣ ኣባጊዕ ከማን ንዕዳጋ ክትወዘን ከለኻ ብመኪና ሲ ገመድ ኣሲርካ ኢኻ ትወዘን። ቁሩብ ከማን ሕልና የብልኩምን ዓሊጋላ ኣቱም ሰምሰርቲ። ብፍላይ እዞም ሰምሰርቲ ኣብ ሊብያ ዘለኹም ቁሩብ ሕልና ኣይትገብሩን ዓሊጋላ። መሐንበሲ ዘይብሎም ቆልዑ 35 ሰባት ኣብ ማይ ኣሊኩሞም ደርቢኹሞም ሰባት ሲ ቁሩብ ከማን ለበቦም ኣይትገብሩን ከማን ኣበይ ኣትዮም እንታይ ገይሮም ከማን ኣይትፈልጡን። ቁሩብ መሐንበሲ ትብዎም፣ ኤመርጀንሲ ከማን ኣይትከላኸልሎምን። ሰሊ ሽሓት እናወሰድኩም ኣቱም ሰምሰርቲ ጽባሕ ንግሆ ኣይንራኸብን ኢና። ቁሩብ ኣይትሓስቡን ዲኹም ኣታ? ህይወት ሰብ፣ ስድራ ሰብ፣ ደም ሰብ ኣንቢዕኹም። ኩሉ ሰብ ሓሚሙ ሰብ ብኣኹም። ቁሩብ ሕልና ዝበሃል ዘይብልኩም 4000 5000 እንዳበልኩም ደሙ ብልዑ ደቂ እዛ ረሳሓት። ኣሕዋትና ኣብ ሬስኦም ዘይርከቡ ኣብ ባሕሪ ደርቢኹምዎም። ጽባሕ ንግሆ ግን ደሓን ሽምኩም በብሓደ ተራኺብና ክንፋለጥ ኢና ኩላ ክገርመኩም። ኣሕዋትና ተንብዕወን ዘለኹም ኩሎም ኣሕዋትና ተንብዕዎም ዘለኹም ጽባሕ ንግሆ ሰሓዋ እንደይስ ክንራኸብ ኢና። ኣስማትኩም ኩላትኩም ተፈሊጥኩም ኣለኹም። ቆልዑ ቀትሪ ምድሪ ዘይትብገሱ ቀትሪ ምድሪ በጊስኩም፣ ድራር ዓሳ ጌርኩሞም ኣለኹም። ብጣዕሚ ዝገርም ኣሕዋት፣ እዚ ሓውና ዝብሎ ዘሎ ትሰምዑ ኣለኹም ዲኹም? ሓደ ሜዲትራንያን ባሕሪ ተቋርፅ ተኮይንካ ብቐትሪ ኣይብገስን። ምክንያቱ እቶም ኣብኡ ዘለዉ ኣብቲ ውሽጢ ባሕሪ ዘለዉ እቶም ዓሳታት ሽዑ ስለ ዝንቀሳቐሱ ማለት እዩ። ብምቕፃል ድማ ምንም ዓይነት ናይ ኢመርጀንሲ መከላኸሊ ንእሽተይ እኳ ቢያንስ ሓደጋ እንተተፈጢሩ ንዝተወሰነ ሰዓታት ወይ ከዓ መዓልታት ክፀንሕሉ ዝኽእሉ መሐመሲ፣ እዚ ፍሎቲንግ እንትን ናይ ኢመርጀንሲ መከላኸሊ ዝበሃል ንሱ እውን ኣይተዋሃቡን እዮም ዝበሃሉ ዘለዉ። እዞም 35 ኣብ ማይ ጠሊቖም ተረኺቦም ዘለዉ ኣስከሬን ማለት እዩ። ብቻ እንድዒ ኣነ ብምንታይ ክገልፆ ከም ዘለኒ ኣይፈልጦን ኣሕዋት። ብጣዕሚ ከቢድ እዩ፣ ከቢድ ስምዒት እዩ። ኣሕዋትና ኩሉ ግዜ በብፅባሕ በብመዓልቱ በብፀሓዩ ንስእኖም ኣለና ማለት እዩ። እና ያው እስኪ ደሓን፣ ሕዚ ከዓ ሓንቲ ሓፍትና ኣብ ግብፂ ብዙሕ መከራ የሳቕዩና ኣለዉ፣ ብዙሕ መከራ ንረክብ ኣለና እሞ ድምፂ ኾኑና ትብለና ኣላ እሞ ናታ እውን እስኪ ሰሚዕና ንመለስ። ሰላማት ጋይስ፣ ኩልኹም ዓለም ቲክቶክ ተኸታተልቲ ማለት እዩ፣ ሓፈሻዊ ኩሉ ዘበለ ማለት እዩ፣ ንሕና ክፈልጠልና ሰብ ኢልና ኢና ማለት እዩ። ኣብ ግብፂ ማራ እዩ ሕማቕ ዘሎ። ሕጂ ናብ ጉዳይ ደቂ ኣንስትዮ እምበር ቅድሚ ሕጂ ብሓቂ ብሓቂ ኣነ ማለት እዩ ኣብዚ ዓዲ እየ ዘለኹ፣ ናብ ግብፂ እየ ማለት እዩ። ሓበሻ ምሽዶኒ ብልቢ ወላዲተይ ቅርሺ ሰልዲ ሒዝካ ገለ እንተሪኦምካ ሰልዲ ከይምንጥሉኻ ይሃርሙኻ። ኣረ ማራ እዩ። ኣብ ሻርዕ እናኸድካ ከማን ትህረም ገለ። ንሱ ደሓን፣ ሕጂ ከዓ ካብኡ ዝገድድ ይመፅና ማለት እዩ። ደቂ ኣንስትዮ፣ ደቂ ኣንስትዮ ጥራይ እዩ በቃ እቲ ጉዳይ። ንሱስ ደቂ ኣንስትዮ ጥራይ እዩ። ወረቐት ከማን ኣለና እኮ እዩ። ምስ ወረቐትካ ኢኻ፣ ወረቐትካ እውን ኣርኢኻዮምስ ምንም መፍትሒ ዘይብሉ ከድካ ኢኻ ትእሰር ማለት እዩ። ኣነ ኣለትኒ ሕጂ መሓዘይ ማለት እዩ፣ ምስ ወረቐታ ማለት እዩ። ማዕረ እንዳ UN ከድና ንከራኸረላ ኣለና ገለ ማለት እዩ። ግን ኦልሬዲ ኣይደለይትን፣ ከይደለየታ ሕጂ ናብ ዓዲ ሰድዋ ኣለዉ። እናስ በጃኹም ድምፂ ክትኮኑና ኢለ እየ ኣነ ማለት። ሕማቕ ኢና ብጣዕሚ ዘለና ማለት እዩ። ሎሚ ኣበይ ኣሎ፣ ፅባሕ ካብ ሓንቲ ክህሉ እዩ። እዘን ትሰምዖን ዘለኹም ኣብ ሊብያ እውን ኣብ ግብፂ እውን ማለት እዩ፣ ኣብ ኩሉ ቦታታት ኣብ ሽግር ከም ዘለዋ እየን ዝናገራ ዘለዋ። እዘን ቀፂለን ዘርእየኩም ከዓ ካብ ሊብያ ማለት እዩ። እዚኣተን ድምፂ ኹኑና እናበላ እየን ዝርከባ። ካብ ባዕለን ንስማዓዮ እሞ ክንምለስ። እርዱን፣ ድምፂ ሁኑ፣ ኢትዮጵያውያን ድምፂ ሁኑ፣ ድምፂ ሁኑላቸው። ባህር ይከፈትልን፣ ባህር ይከፈትልን። እመብርሃን ወይ እባክሽ አስከፍችልን። ኢትዮጵያውያን ድምፂ ሁኑ። ለምንድን ነው ዝም? በዚህ አጋጣሚ ኤርትራን በጣም ነው የምናመሰግናት። ሊቢያ በጣም እየተቸገርን ነው ያለነው። በጣም እና በጣም ማለት ነው። እባካችሁን ይኑሳር ወይም ባህር የሆነ ነገር ብቻ ይፈጠርልን። ድምፂ ሰሚዕኹሞ እንዲኹም? ድምፂ ኹኑና፣ ተሸጊርና ኢና ዘለና፣ ኣብ ስቓይ ኢና ዘለና፣ ኣብ መከራ ኢና ዘለና እየን ዝብላና ዘለዋ እዘን ኣሕዋትና። እሞ ብዝኸኣልናዮ መጠን ድምፂ ምዃን ንሞክር እየ ክብለኩም ዝደሊ። ከምዚ ኣብዚ ቪድዮ Arrive in the UK illegally by taking dangerous journeys will never be able to claim UK citizenship, according to new Home Office rules. The new guidance states that any migrant who's made a risky journey, such as by small boat or being stowed in a vehicle, will be turned away. Until now, people arriving by that kind of route had to wait 10 years before being considered for British citizenship. ከም ትሪእዎ ዘለኹም እዞም ብሓደጋ ምንም ዓይነት ዋስትና ውሕስና ዘይብሎም ዝሳገሩ ዘለዉ ኣሕዋትና ናብ ዩናይትድ ኪንግደም ክኣትዉ ከለዉ ዜግነት ከም ዘይወሃቦም ኣፍሊጣ ኣላ። ዩናይትድ ኪንግደም እውን ብዘይሕጋዊ ዝኣተወ ስደተኛ ኩሉ ዜግነት ኣይወሃቦን፣ መንበሪ ኣይወሃቦን ማለት እዮም ዝብሉና ዘለዉ። ኣሕዋት፣ እሞ ሕዚ እንታይ ድየ ክብለኩም ደልየ መሲልኩም? እቶም ካብ ሊብያ ተበጊሶም ናብ ጣልያን ወይ ከዓ ዩናይትድ ኪንግደም ዝኣትዉ ዘለዉ ስደተኛታት ማለት እዩ ኣሕዋትና። እሰይ፣ ዝኾነ በቃ ብቻ ዘርእይዎ ነገራት ተዘይወዓዋዕ፣ ንእሸይ በቃ ርግዕ ተዝብሉ። ምክንያቱ እቲ ኣብ ውሽጢ ዓዲ ዘሎ ህዝብና ንሳቶም ኣትዮም ኣለዉ። ናቶም ቪድዮ እናረኣየና ብቲክቶክ ይለቅዎ፣ ቪድዮ ሰሪሖም ተመስገን ኣቲና ገለመለ ገለመለ ሰላም ኣሎ፣ እዚ ዓይነቱ ነገር ስለ ዝኸውን እቲ ቪድዮታት መልእኽቱ ካሊእ ዓይነት እዩ ዝኸውን ዘሎ ውሽጢ ዓድና። እቲ ኣብ ውሽጢ ዓዲ ዘሎ ሰብና ከዓ ሰላም እዩ ዘሎ እሞ ንሕና እውን ከይድና ዕድልና ክንምኩር ዝብል ነገር ስለ ዝበዝሕ፣ ፕሊስ ቤዛኹም ኣቶም ብሰላም ትኣትዉ ዘለኹም፣ ኳዕ ፈጣሪ ብሰላም ኣእተወኩም መንገድኹም። ግን እቲ ቪድዮታት ክንዲ ዝኣክል ለቂቕ ተዘይትለቅዎ፣ ክንዲ ዝኣክል ሪከርድ ጌርኩም ዋዕዋዕ ተዘይተብልዎ፣ ካብ ኣሕዋትና ሰብና ካብ ሓደጋ ንኽላቐቕ ንኽናገፍ ማለት እዩ። ናብ ስደት ነዘይ እስኪ ቪድዮ ኣሎ፣ ናብ ጣልያን ክኣትዉ ከለዉ ዝሰርሕዎ ዘለዉ ቪድዮታት። እቶም ትርእይዎም ዘለኹም ኣሕዋትና ካብ ሊብያ ተበጊሶም ጣልያን ክኣትዉ ከለዉ ዝሰርሕዎ ዘለዉ ቪድዮ እዩ። ብሰላም ኣቲና ኣለና። ብርግጽ ናቶም ታሕጓስ እንድዩ ከምዚ ዝገብሮም ዘሎ፣ ንሱ ኣይጽላእን እንድዩ። ግን እቲ ብቪድዮ ተሰሪሑ ናብ ቲክቶክ ዝልቀቕ ዘሎ ግን ኣብ ውሽጢ ዓዲ ዘሎ ህዝብና ሰላም እዩ ዘሎ እምበኣር ንሕና እውን ዕድልና ክንፍትን ክንከይድ ክንሰግር ኣለና ኢሉ ስለ ዝሓስብ፣ እዚ ኣብቲ ህዝቢ ናይ ምስዳድ ሞቲቬት ይገብሮ ስለ ዘሎ ንእሽተይ ተዝረጋጋዕ፣ ዋዕዋዕ ተዘይብል፣ ተዘይዋዕዋዕሲ ብጣዕሚ ጽቡቕ እዩ እሞ እዚ ነገር እዚ ተዘቋርጽዎ ክብለኩም ይደሊ ኣነ ብወገነይ። እሞ ብዛዕባ እዚ ስደትን ስደተኛታትን እዚ ካበልና፣ እስኪ ሕዚ ኸዓ ሩታ ሓፍትና ትበከላ ትነብዕ ኣላ። እንታይ እዩ ተረኺቡ? እንታይ እዩ? ብኸመይ እዩ? እስከ ንርኣዮ እሞ ደሓን። ስድራይ ኣለኹ፣ ገለ ኣለኹ፣ በቃ ሙሉእ ዓመት፣ ዓመት ሙሉእ፣ ዓመት ሙሉእ ባኺ። እንታይ ገይረኩም ብጃም ግደፉ፣ ግደፉ። ክትረግሙ በስመ ኣብ ኣሕዋት። ሰሚዕኩማ ዲኹም? ሩታ ሓፍትና ትበከላ። እንታይ እሞ ብዝተፈጠረ ነገር ሲ እንታይ ኢና? ኣነ ግን ኣይርድእንን። ኣብቲ ስደት እንታይ እዩ ዝፍጠረሉ ኣሕዋት? ቤት ኣብ ስደት ዘሎ ሕብረተሰብ ሲ እንታይ እዩ ዝፍጠረሉ? ነንባዕሉ ተረዳዲኡ ተፋቂሩ ክነብረሉ ዘይክእል ነገር እንታይ እዩ እኒኦ? እንታይ እዩ እቲ ስትረስ? እንታይ እዩ እቲ ስትረስ ምንጩ ሲ እንታይ እዩ ዝኸውን ኣሎ? እቶም ኣሕዋት ኣነ ኩላትና እኮ ምርዳእ እኮ ኣቢና እዚ ነገር እዚ። እሞ ሩታ ሓፍትና እውን እናበኸየት እናነበዐት እያ ትርከብ። ፕሊስ ኣጆኹ ተንብላ እዩ ዝሓይሽ። ድሓር ሓፍትና ገለ ካብ ምባል ካሊእ ዓይነት ውሳነ ክውስን ይኽእል እዩ። ኣብ በይኑ እዩ ዘሎ። ኩሉ ሰብ ኣብ ስደት በይኑ እዩ። ስትረስ ኣለዎ፣ ካሊእ ጭንቀት ኣለዎ እና እንታይ ዝፍጠር ዘሎ ኣይፈልጥን፣ ግን ኩላትና ነንባዕልና ተንረዳዳእ እሞ ዝሓሸ ህይወት ተንፈጥር እየ ክብለኩም ዝደሊ። እሞ ሕዚ ከዓ እስኪ ደሓን ኣሞና ሞኒካ ዶ ክንብላ? ኣሞና ሞኒካ እና ያው ዜድ ዝዛረብኦ ነገር ኣሎ፣ ሰሚዕና እስኪ ንመለስ። ሳይድ፣ ኣነ ሞኒካ ወይ ህዝቢ ኤርትራ ክደሊ ይኽእል እየ፣ ተረዲእኪ? እስኻትኩም ኣይትበሊ፣ ወይ እስኽለ ኣሕና ኣይንደልየኩም ኣይትበሊ፣ ኣነ ኣይደልየኩም ይበሊ። ህዝቢ ወኪልኺ ኣይትናገሪ የለክ ኣለኹ። ኣይደልየኩምን እየ ዝበለ ሰብ የለን። ሕጂ እውን ትግርኛ ዛረበ ኣለና፣ ካብኡ ክትርዳእኪ ተኾይኑ። ትብለኹ እኮ ኣይንደልየኩምን ገለ እኮ ትብለኺ። እቶም ናትክሲ ኣነ ክዛረብ ከለኹ ሸዓ መዓልቲ ነታ ዘረባ ክዛረባ ከለኹ ሲ ንስኻትኩም ኢኹም ትደልዩና ዘለኹም እምበር ንሕና ኣይንደልየኩም ኢና ኢሎም። ሓደ ሰብ ተናጊሩ ኢልኺ፣ ኩሉ ህዝቢ ትግራይ ተናጊሩ ድዩ? ሓደ ሰብ ኢኺ ጸሊእኪ፣ ኤርትራዊ ንትግራዋይ ዝደልዮ ኤርትራዊ የለን። እታ ሓቂ እዚኣ እያ። ኣይ፣ ኣንሕና፣ እስኺ፣ ኤርትራዊ ንደሊ፣ ኣንሕና ንደልየኩም ኢና፣ ኣሕዋትና ኢኹም። በቃ ትደልዩና ኢኹም፣ ደሊና ንፈልጥ። እወ፣ በቃ ኣሕዋትና ኢኹም እያ። ሞኒካ፣ ኣብ ሞኒካ ባዕልኺ ክትናገር ትኽእል እምበይ፣ ህዝቢ ኤርትራ ኣይደልየኩም። እንደይ ምስኪን ህዝቢ እኮ እኒኦ። እንደይ ምስኪን ህዝቢ እኮ እኒኦ። ፍቕሪ ሕማም። እወ ኣሕዋት፣ እንታይ ድየ ክብል ደልየ ምፅያ እዛ ቪድዮ እዚኣ መሲልኩም? ኩላትና ነናይ ባዕልና፣ ነናይ ውሽጥና፣ ናይ ግልና ዝኾነ ነገር ውልቃዊ ርእይቶና ደኣ ንሃብ እምበር፣ ህዝቢ ወኪልካ፣ ህዝቢ ኤርትራ ንትግራዋይ ኣይደልዮን፣ ህዝቢ ትግራዋይ ከኣ ንኤርትራ ኣይደልዮን፣ ኣይንደልየኩምን ኢና ገለ ምባልሲ ጽቡቕ ኣይኮነን። እና እዛ ቪድዮ እዚኣስ በቃ ዝኾነ ብቻ ናይ ውሽጠይ ስለ ዝገለጸትለይ እዛ ኣገላልጻ ናይ ዜድ ከምጾ ተገዲደ ማለት እዩ። ደሓን ሕዚ ኸኣ ዴቭ ናብ ፍቕሪ ችግር እዩ ዘለኒ ይብለና ኣሎ። እስከ ንስማዓዮ። ኣነ ዋላ ሓንቲ ብዛዕባ ካልእ ነገራት ስኢልካ እዚ ብዙሕ ኣበለካ ለክዓካ የለኹን። ሰብ ኣልዒሉ ዝዛረበኒ ግን ኣነ ኣብ ፍቕሪ በቃ ኣብ ካልኣይቲ ሲ መጻምድትስ ንዓይ መሲላሲ ንዓይ እግረይ ስዒማ እግራ ስዒመሲ ምሳይ ክትከይድ ትኽእል ጓል ሰብ እየ ዘናዲ ዘለኹ። ክሳብ ሕጂ ስቕ ኢልካ ዘዝመጻ ገለ ሕማም ናይ ኣጽፋር ናይ ወርቂ ናይ ሽፈን ገለመለ ዘለወን ስኢልካ ናይ መጋየጺታት ዘብዝሓ ፍጡራት እየን ዝመጻኒ ዘለዋ። ኦሪጂናል ሰብ ተሳኢና ኢና ንብል ዘለና። ኣቶም ሰባት ንሳነ ንብል ኣለና። ኣነሲ በቃ ፍቕሪ እዩ መዝሙረይ። ኣሕዋት ዴቭ ዝብለሉ ሰሚዕኩም ዲኹም? ኣተን ኣሕዋትና ድማ ፍቕሪ እዩ ሽግረይ እምበር ካልእ ምንም ሽግር የብለይን ይብለና ኣሎ እሞ ሃየ ደኣ ኣለና በልኦ ኣለና በልኦ ኣሕዋት። እስኪ ደሓን ሕዚ ኸኣ ናይ ውፉይን ሰልጠነን ነገር ኣሎ። ንስታሊንን ንደደቢት ሚድያን ዝመለስዎ መልሲ ማለት እዩ። እስኪ ንስማዕ እዩ። ስታሊን ሓውና ነው። ክትሕነቑ እንተደሊኹም በጣዕ በሉ፣ ዓብዪ ነገር ይመጻኩም ኣሎ። ዋ ንሕና ህዝቢ ትግራይ ዝጠሚ ዘሎ፣ ዝሓምም ዘሎ፣ ዝስደድ ዘሎ የሕዝነና ኣሎ። ብልቢ ብልቢ። ገርመካ እኮ እዩ። ንሕና ካብ ስታሊን ዝቐርብ ሰብ እኮ የብልናን። ግን እንታይ ዝዛረብ ዘሎ? ናይ ቆልዑ እኳ እዩ ዘረባ እዚ ሰልጠነ። ናይ ቆልዑ እኳ እዩ። መን ደይ ጠፍእ ኣሎ ኣብዚ ዶብ? ኤርትራዊ እኳ እዩ 40,000 ከፊሉ ዶብ ዝጭነቕ ዘሎ። ትግራዋይ እኳ እዩ በቃ ተጋዲሉ ከም ዘይተጋደለ ዝጠፍእ ዘሎ፣ ዝነፍጥ ዘሎ፣ ዝስደድ ዘሎ። ኣነ ንስኻ እንዳ ጽቡቕ እንዳበላዕና እንታይ ኮይንና ክንሕነቕ? እንታይ ኮይንና ክንንፋሕ? እንታይ ተስኢንና ኢና? ርእየና እባ እንታይ ንመስል ኣለና? ሰብ ምሳና ክዛረብ የብሉን። ሃይለ ሓውና፣ ስታሊን ሓውና ሲ ምሳይ ምሳኻ ክዛረቡ የብሎም። ስትራቴጂካሊ ምስቲ ኣብ መቐለ ዘሎ ህዝቢ፣ ምስቲ ኣብ ትግራይ ዘሎ ህዝቢ፣ ምስቲ ኣብ ቴንዳ ዘሎ ህዝቢ ክዛረቡ ይኽእሉ። ሻዕብያ ከኣ ናይዚ መተካእታ እንተኾይኑ ጸገም የብልናን። ያው እቲ መልእኽቲ ሰሚዕኹም ኣለኹም እሞ ንሎም መዓልቲ ነበረኒ ምድላው ኣነ እውን በዚ ዛዚመ ኣለኹ። እቶም ኣብ ሊብያ ኣብ ሽግር ኣብ ጸበባ ኣብ ጸገም ዘለዉ ኣሕዋትና ግን ሕዚ እውን ድምፂ ምዃንና ኣይንረስዕ። ድምፂ ንኹኖም። ኣብ ሊብያ ብቻ ኣይኮነን፣ ኣብ የመን፣ ኣብ ግብፂ፣ ኣብ ካልኦት ዓድታት፣ ኣብ ሳውዲ ዓረብያ ክኸውን ይኽእል እዩ። ኣብ ኩሉ ዘለዉ ኣሕዋትና ድምፂ ምዃን ኣይንረስዕ ክብለኩም ይደሊ። ከይረብረብና ኩላትና ድምፂ ንኹኖም ክብለኩም ይደሊ ኣሕዋት። እንተ ሎም መዓልቲ ነበረኒ ምድላው ግን በዚ ዛዚመ ኣለኹ። እዚ ምድላው ተተመቺኩም ሳብስክራይብ እና ላይክ እናገበርኩም ኣበረታትዑኒ። እንተሰሰናዩ ኩሉ ግን ንዓኹም ሰላም።